معمر القذافي زبهل مرحت هجرات علم أب قدميون دحريون قيموم كاميراتات تلفزيون عسيلنኦም እናሃለዋ ሽጋራ ወሊዑ ከትክኽ ክትሪኦን ከለኻ ኣብ ሓደ መዘናግዒ ማእከል እምበር ኣብ ሓደ ህዝቢ ዓለም ብመሳኹቲ ቴሌቪዥን ብቐጥታ ዝከታተሎ ኣዳራሽ ዘሎ ይመስልኒ ኣብ ሓፈሻዊ ጉባኤ ውድብ ሕብራት ሃገራት ንቻርተር ናይቲ መንግስታዊ ትካል ቀዳዲዱ ብኸምዚ ንዕዘቦ ዘለና መንገዲ ናብ መሬት ክስንድዎ ዝኽኣለ ደፋር ሰብ እውን እዩ ነይሩ ኣብቲ ኩሎም መራሕቲ ዓለም ሪግኦም ተጸቢዮም መደረኦም ዘስምዕሉ ዓመታዊ ዝካየድ ጉባኤ መደረኦም ንኸስምዑ ናይ 15 ደቂቕ ግዜ ጥራዩ ዝወሃቦም ጋዳፊ ግን ሓደ ሕጊ ዘይክተል ትካል ብዘውፅእ ሕጊ ኣይግዛእኔ ብምባል ነቲ 15 ደቂቕ ክኸውን ዝነበሮ መደርኡ ናብ 1 ሰዓትን 40 ደቂቕን ክባበሎ ንመራሕቲ ዓለም ድማ ክሳብ ዝተኸሱ ከዋርዶም ክግስጾምን ክምህሮምን ውዒሉ ደዋብል ክብሎ ዝደፈረ ሰብ ግን ኣይነበረን ብዛዕባቲ ብውዲት ከም ዝተቐትለ ዝነገረሉ ተጣባቂ ጸለምቲ ሰባት ነበር ማርቲን ሉተር ኪንግን ምኽንያት መቕተልቲ ጆን ኤፍ ኬነድን ውን ሓተተ ባይቶ ጸጥታ ውድብ ሕብራት ሃገራት መሳርሒ ንዓለምና ዘሸብራ ዘለዋ ሃገራት እዩ ክብል ውን ኣነኣኢስዎ بحثيرو أبتا معلتي معمر القذافي زيدهسسو أرأستي نبرن اتمرحي أبزخونا ساعتن معلتن انتاي كجبر كم زخل أي كونندو كالسب نساتو متو مرحتون أي فلتون يونيرم قذافي نواننت كلب مانشستر يونايتد زخانو صدرابيت جليزر قدمو نمانشستر نمجزا أبجاف بتيحون يريو اتن قذاف وكيلو نتا كلب نمجزا زرربات زكايد زنبره محمد إلمان استبهله تركاوي انفستمنت بانكر كم زبلون تدعوينو أب كل التشحن 4 عامة مرت قذافي نمانشستر يونايتد نمجزا وعل نمفررام قالو وحدات ساعات راي مسترفايو نتزرربا قاريتو قبل علتا منيستر قدات وطا أمريكا زنبرت كوندوليزا رايس زتسميت غولن ستيت زنبرو فتوات دما أب حد أوان مزارب معكنات زين عالم غير ونيرو اتا تفتاويت تسلام أفريقاويت غولن ستيتي بمبال دمايو زتصوع عنيرو قذافي تقاتلو قتلتو حيزوان زنبر نبرت أو زفتشلو زنبرو جزي ألبوم ملو سألي كوندوليزا رايس مسؤو مسنحو خاء كمزس دمامو كم مقبار حاليفو أنتاس سبعي عبيد اللاينيرو كبلو زقبراميو بهوات زنبرلو مس الجزيرة على محتتاب زقبرلو زنبر جزي بزعوا كوندوليزا تحاتيتو كمز السعب زبل ملسي هيبونيريو اتاز فتوى تسلام أفريقاوي تقالن ستيتيا أول برات تأجعا نمرحت هاجرات عرب تأزاز تم حلال فلو من قدي كم زخور علان كم زد نقان كابس قبرانيو أزيز فتوى يد نقان يحبن اللانون مخنياتو مبقولا كاب أفريقا زخونات تسلام سبع بمبال تزاريبو كوندوليزا رايس ون بزعبات قداي أخول حبريتا كم زلوان اتمرحي كم زد نقان كم اتفلتنيا تزاريبا معمر القذافي أب كلن زخدن هاجرات ندبلوماسيات وتريو حمام رئيس خانم زرانيرو ونان ماليا زي بلوم أجايست هوتيلاتن معرف أجايشن انتخانون أب هوتيل محدرجن فتيمي زي فتنيرو أب زخد هاجر انتخده أب جول داس بمتكالي دما زحدر نيرو نمرحت هاجرات عالمون أب داساتيو زقبلهم نيرو ودقواسا بمخاني أب داس محدر حد كاب تزحبنني باهليو بمبال دما يزملس ناي برخ بوتاتات فوبيا سلازلويو ناب هوتيلات آتيو زي حدر بمبال زقلت وخالو اتي سخمجن نتن قذافي داسو نابستخللو بوتاتات بمخاد فولي حلوة ناي مقبار قديتا زلوان تقبل تهاجراتي زخبدن
ኣብ 2009 ዓመተ ምህረት ኣብ ሓፈሻዊ ጉባኤ ውድብ ሕብራት ሃገራት ንምስታፍ ናብ ኣሜሪካ ኸይዱ ኣብ ዝነበረሉ ግዜ ዳስ ክተኽለሉ ዝኽእል ቦታ ሲኢኑ መዛረቢ ማዕከናት ዜና ዓለም ኮይኑ ነይሩ። ኣብቲ ግዜቲ ጋዳፊ ምስ መንግስቲ ኣሜሪካ ጥራይ ዘይኮነ ምስ ህዝብታ ሃገር እውን ኣብ ከቢድ ምትፍናን ኣትዩ ነይሩ። ናብ ኣሜሪካ ቅድሚ ምምርሑ ቅድሚ ሓደ ሰሙን ሓደ ጋሻ ተቐቢሉ ነይሩ። ጋሽኡ አብዱልባሲ አልማግራሂ እዩ ዝበሃል። ነቲ 277 ህይወቶም ዝሰኣንሉ ምፍንጃር ነፋሪት ሎከርቢ ቀንዲ ገበነኛ ኮይኑ ብምርካቡ ኣብ ኣብያተ ማእሰርቲ ስኮትላንድ ን20 ዓመታት ዝተኣስረ ሊብያዊ በዓል ስልጣን ነይሩ። አልማግራሂ ካብ እስር ቤት ምስ ተፈትሐ ናብ ስኮትላንድ ብምኻድ ዝተቐበሎ እቲ ኣብ ለካቲት ናይ ዛሒዝናያ ዘለና ዓመት ኣብ ገዝኡን ከሎ ብዕጡቓት ዝተቐትለ ሰይፋል ኢስላም ዝተባህለ ወዱ ንጋዳፊ ነይሩ። አልማግራሂ ብውልቃዊት ጀት ጋዳፊ ናብ ሃገሩ ሊብያ ምስ ተመልሰ ከዓ ናይ ጅግና ቀባብላ ተገብረሉ። እዚ ተግባሩ ድማዩ በአሜሪካውያን ከም ዝጽላእ ዝገበሮ ምክንያቱ ካብቲ ኣብ ደቡባዊ ምዕራብ ስኮትላንድ ዘጋጠመ ህይወት 277 ዝቐዘፈ መጥቃዕቲ እቶም 190 ኣሜሪካውያን እዮም ነይሮም። ጋዳፊ ናብ ኣሜሪካ ምስ ኣተወ ድማ ዳሱ ክተኽለሉ ዝኽእል ቦታ ክሳብ ዝስእን ተሪር ተቃውሞ ገጠሞ። ይኹን እምበር ሓደ ኣሜሪካዊ ሃብታም ውልቀ ሰብ ጋዳፊ ናተይ ክቡር ጋሻዩ ስለዚ ኣነ ዘዕርፈሉ ቦታ ክህቦየ በለ። ዳሱ ክተኽለሉ ዝኽእል ጎልጎል ድማ ሃቦ። እቲ ሰበቲ ጸኒሑ ፕሬዝደንት ኣሜሪካ ዝኾነ ሕጂ እውን ነቲ ሃገር ኣብ ምምራሕ ዝርከብ ዶናልድ ትራምፕ ነይሩ። ምዕራባውያን ሃገራት ዲሞክራሲ ዘይርድኦ ውልቀ መልካዊ መራሒ ብምባል እዮም ዝጽውዕኦ። እቲ ሕቶ ዝኸውን ግን ነቲ ጋዳፊ ኣብ ዘመነ ስልጣኑ ንህዝቢ ሊብያ ዝቐረበሉ ጸጋታት እናርኣኻ ውልቀ መላኺዩ እንተኢልካዮ እቶም ወነንቲ ዲሞክራሲ ዝበሃሉ በዓል መን እዮም? ምክንያቱ ኣብቲ ጋዳፊ ስልጣን ዝሓዘሉ እዋን ካብ ጠቕላላ ህዝቢ ሊብያ እቶም 25 ሚእታዊት ጥራዮም ፊደል ክቆጽሩ ዝኽእሉ ነይሮም። ንሱ ንሊብያ ዘይከውን ውልቀ መላኺዩ ተባሂሉ ብግፍዒ ኣብ ዝተቐትለለ ዓመት ግን 25 ሚእታዊት ካብ ጠቕላላ ዜጋታት እቲ ሃገር ቀዳማይ ዲግሪ ነይርዎም። ብዝሒ ናይ ዝተምሃሩ ወይ መሃይምነት ዘጥፍኡ ዜጋታት እቲ ሃገር ድማ 83 ሚእታዊት በፂሑ ነይሩ። ብመሰረት እምነት ሙዓመር አልጋዳፊ ትምህርቲ እንተደለኻት ተወስዶ እንተደለኻት ትገድፎ መመላእታ ዘይኮነ ኩሉ ዜጋት ሃገር ክረኽቦ ዘለዎ ካብ ቀንዲ መሰላት ብምንባሩ ትምህርቲ ኣብ ሊብያ ብነፃ ነይሩ። ነቶም ናይ ዩኒቨርሲቲ ትምህርቶም ንምቕጻል ናብ ካልእ ሃገር ዝኸዱ ተማሃሮውን ሙሉእ ወጻኢታት ትምህርቶም ብመንግስቲ እቲ ሃገር ዝሽፈን ነይሩ። ተማሂሮም ምስ ተመልሱ ስራሕ ምስ ዘይረኽቡ ድማ ስራሕ ክሳብ ዝረኽቡ ማእከላይ ገምጋም ናይቲ ክረኽቦ ዝኽእሉ ዝነበሩ መጠን ደሞዝ መንግስቲ ወርሓዊ ይኸፍሎም። ስራሕ ጀሚሮም ኣታዊታት ክረኽቡ ምስ ጀመሩ ከዓ ናይ ጋዳፊ ሊብያ ሓንቲ ዲናር እኳ ግብሪ ተኽፍሎም ኣይነበረትን። እምበኣር ኣብ ሊብያ ዘመነ ጋዳፊ ከምዚ ነይሩ። ኣብ ዘመነ ጋዳፊ ሓድሽ ሓዳር ዝመስረቱ መርዓውቲ መውፅእ ሓዳር ዝኾኖም $50,000 ንምቕባል እምበር መርዓውቲ ኮይኖም ኣብቲ ከባቢ ይነብሩ ከም ዘለዉ ንምሕባር ኣይኮኑን ናብ ቀበሌ ዝኸዱ። ወላ ደኣ ጥዕና ዝህብን ዝኸልእን ፈጣሪ እንትኾነ ሊብያውያን ግን ኣብ ዘመነ ጋዳፊ እንተሓመምኩ ብምንታይ ክሕከሜ ብምባል ንሓንቲ መዓልቲ እኳ ተጨኒቖም ኣይፈልጡን እዮም ነይሮም። ምክንያቱ ኣብ ኩሉ ኩርናዓት ሊብያ ኣገልግሎት ሕክምና ብነፃ ነይሩ። እቲ ናይ ሕክምና ኣገልግሎት ኣብ ውሽጢ ሊብያ ክፍጸም ዘይክእል ምስ ዝኸውን ናብ ወፃኢ ሃገራት ብምስዳድ ዘሕክሞም መንግስቲ እዩ። መንግስቲ ወፃኢታት ሕክምና ናይቶም ናብ ወፃኢ ሃገራት ከይዶም ዝሕከሙ ዜጋታቱ ካብ ምሽፋን ሓሊፉ ንሆቴል ንኣገልግሎት መጓዓዝያን ንኻልኦት ፍሉያት ወፃኢታትን ዝኸውን ወርሓዊ $2,300 ናይ ጁባ ገንዘብ ይህብ። መጠን እቲ ጻንሒት ብዝወሰኸ ድማ እቲ ክፍሊት ስቂሉ ይቕጽል። ኣብ ዘመነ ጋዳፊ ኣብ ሊብያ ኣገልግሎት ኤሌክትሪክ ገንዘብ ዘይክፈሎ ነፃ ነይሩ። ጸጊሞም ናብ ባንኪ ብምኻድ ገንዘብ ዝልቅሑ ዜጋታት ነቲ ገንዘብ ክመልስዎን ከለዉ 5 ሳንቲም እኳ ወለድ ኣይቁረጸሎም ነይሩ። ንዜጋታት ዘመናዊ ገዛ ሃኒጽካ ርሑስ ገዛ ይግበረልኩም ኢልካ መፍትሕ ምርካብ ናይ መንግስቲ ግዴታ ነይሩ። ኣብታ ቀጠልያ መጽሓፍ ዝብል ስም ዝተዋህባ ንእሽተይ ጋዳፊ ጽሓፋ መጽሓፍ ብንጹር ሰፊሩ ከም ዘሎ ናይ ባዕልኻ ገዛ ምውናን መሰረታዊ ባእታ ወዲ ሰብ እምበር መመላእታ
ወይ መጋየጽ ይኮነን ኩሉ ኣብ ምድሪ ዝነብር ወዲ ሰብ ዝነብረሉ ገዛ ክውንን ይግብኦ ዝብል ኣረዳድ ድማ ነበሮ ኣብ ዘመነ ጋዳፊ ኣብ ሊብያ ገዛ ምክራይ ብሕጊ ዝሕትት ገበን ነይሩ ኣነስ ውልድ ፍጥር ክብል ኩሉ ባህገይን ሓሳበይን ሓረስታይ ሙኻንዮ ምስ ትብልውን እቲ ጋዳፊ ዝምራሕ መንግስቲ ዝሕረስ መሬት ናውቲ ሕርሻ ዘርኢ ተኽሊ ፈልሲ መንበሪ ገዛን ጥሪትን ብምሃብ ከም ልብኻ ሕረስ ኢሉ መሪቑ የፋንወካ ሊብያው ኮንካ ኣብ መንገዲ ዝረኣኻያ ሞዴል መኪና ደስ ምስ ትብለካ ክብርትያ እትኸውን ብምባል ካብ ምዕዳጋ ዓዲ ትውዕልኒኻ ምኽንያቱ እቲ ፍርቂ ጥራይ ይሃልወካ እምበር ን50 ሚእታዊት ዋጋታ መኪና መንግስቲ እዩ ዝኸፍለልካ እዚ ኩሉ ኣብ ግዜ ጋዳፊ ዝነበረ ናይ ጋዳፊ ሊብያ ኩሉ ዘለዋ ሃብትን ዜጋታታ ካፊላ ከተብቅዕ ሃብትን ገንዘብን ዘይውዳእ ሃገር እያ ነይራ ኣብ ዘመነ ጋዳፊ ሊብያ ናይ ዝኾነ ትካል ይኹን መንግስቲ ዕዳ ዘይብላ ሃገር እያ ነይራ በንጻሩ ንሕማቕ ግዜ ክኾነኒ ብምባል ኣብ ሃገራዊ ባንክ ዘቐመጠቶ 150 ቢልዮን ዶላር ቅሙጥ ገንዘብ ነይርዋ ስለዚ ድማ ኣብ 2011 ዓመተ ምህረት ጋዳፊ ብልዑል ግፍዒ ክቕተል እንከሎ እቶም ቀዳሞት ኣእማን ዝወርወሩ እቶም ካብ ኢዱ ዝበልዑ ዜጋታቱ ምዃኖም ክሳብ ሎሚ ንመላእ ህዝቢ ዓለም ሕንቀሊተይ ዝኾኖ ቅድሚ ምምጻእ ጋዳፊ ናብ ስልጣን ዝነበረት ሊብያ ብምዕራባውያን መራሕቲ ብዝፍቶ ዝነበረ ንጉስ እድሪስ ቀዳማይ ትምራሕ ነይራ ንጉስ እድሪስ ቀዳማይ ድማ ካብ ናብ ህዝቡ ንላዕሊ ዝያዳ ናብ ምዕራባውያን ሃገራት ዝጥምት መራሒ ነይሩ ኣብቲ ግዜቲ ሊብያውያን ብሕሱም ድኽነት ዝግረፉ ህዝቢ እዮም ነይሮም እዚ ሊብያውያንን ምዕራባውያን ሃገራትን ክሳብ ሎሚ ኣፎም መሊኦም ዝምስክርዎ ሓቂው ናይ ነዳዲ ገንዘብ እቲ ሃገር መጀመርታ ናይ ትካላት ኣፍረይቲ ነዳዲ ምዕራባውያን ሃገራት ካብኡ ቀፂሉ ድማ ናይ ንጉስ እድሪስ ቀዳማይ ነይሩ እዚ እናኾነ ግን ንንጉስ እድሪስ ቀዳማይ ውልቀ ምልካው መራሒ ወይ ድማ ንሊብያ ብብልሽውና ዝተቆማጠዐት ሃገር ብምባል ዝገለጸታ ምዕራባዊት ሃገር ትኹን ማዕከን ዜና ይነበረትን ነቲ ናታተን ጥቕሚ ዝጻረር ረብሓታት ህዝቡ ዘቐድም ሙዓመር አልጋዳፊ ዝበሃል መንእሰይ ናብ ስልጣን ምስ መጸግን የዒንተን ደም ተኸድነ ጋዳፊ ዕልዋ መንግስቲ ፈጺሙ እድሪስ ቀዳማይ ካብ ስልጣን ምስ ኣለዮ ኣብ መሬት ሊብያ ዝኾነ ዝፈሰሰ ደም ኣይነበረን ኣብ ታሪኽ ዕልዋ መንግስታት ተራእዩ ዘይፈልጥ ክስተት ብምንባሩ ምዕራባውያን ሃገራት ከይተረፋ እቲ ሰላማዊ ዕልዋ መንግስቲ ብምባልን ዝጽውዖ ጋዳፊ ስልጣን ድሕሪ መሓዙ ሃብቲ ሊብያውያን ብምባል ነዳዲ ብምሻጥ ንህዝቡ ሆስፒታላት ኣብያተ ትምህርቲ ጽርግያታትን መንበሪ ኣባይትን ሃነጸ ደረጃ ናብራ ሊብያውያን ድማ ኣዝዩ ተመሓየሸ ሊብያውያን ከዓ ኣብ ዓለም ምስ ዘለው ልዑል ደረጃ ብሉጽነት ዘለዎ ናብራ ዝነብሩ ህዝብታት ክስርዑ ክኢሎም ወይ ደኣ ረሲዖም እምበር ጋዳፊ ንሊብያውያን ካብ ጽምእማይ ዘገላገለ መራሒ እውን ነይሩ እዛ ኣብ ምድረ በዳ ሰሃራ ዝተደኮነት ሊብያ ቅድሚ ጋዳፊ ናብ ስልጣን መምጽኡ ዝኾነ ይኹን ሩባ ዘይነበራ ሃገር እያ ነይራ ወላ ደኣ ሩባ ብተፈጥሮኣዊ መንገዲ ክፍጠር ዘለዎ እንተኾነ እቲ ጋዳፊ ዝበሃል መራሒኣ ግን ነታ ሕጽረት ጽሩይ ዝስተማይ ዘጋጥማ ዝነበረ ሊብያ ንምድሓን ናይ ዓለምና ዝዓበየ ሰብ ሰርሖ ሩባ ንኽሃንጽ ቆሪጹ ተበገሰ እቲ ጉዳይ ከም ዝስዕብ ነይሩ ብ1950ታት ኣብ ሊብያ ነዳዲ ኣብ ኩሉ ቦታታት እቲ ሃገር ክግንፍል ዝሓድረሉ ግዜ ነይሩ ኣብ 1953 ዓመተ ምህረት ሓንቲ ትካል ኣፍራይት ነዳዲ ኣብ ደቡባዊ ክፋል ሊብያ ናይ ነዳዲ ፋሕራ እንዳካየደት እንከላ ሃንደበት ካልእ ጠቃሚ ነገር ረኸበት ብመንገድቶም ፈሓርቲ ነታ ብጽምእማይ ትሳቐ ዝነበረት ሊብያ ዝኸውን ምስ ነዳዲ ማዕረ ዋጋ ዝነበሮ ልዑል መጠን ትሕተ ባይታዊ ማይ ተረኽበ እዚ ንህዝቢ ሊብያ ዓብ ብስራት ነይሩ እንተኾነ ግን እቲ ጽምእማይ ዘይንታዩ ዝነበረ ንጉስ እቲ ሃገር ነቲ ዝተረኽበ ማይ ከም ሓደ ጠቃሚ ነገር ክርእዮ ይመረጸን እቲ ትሕተ ባይታዊ ማይ ሊብያ ድሕሪ ምርካቡ ድሕሪ 16 ዓመታት ስልጣን ዝተቆጻጸረ ወዲ 27 ዓመት ኮሎኔል ጋዳፊ ግን ካብ ብጉስነት እትናበር ስድራ ዝመጸ ብምንባሩ ጽምእማይ እንታይ ማለት ምዃኑ ብዝግባእ ዝፈልጥ ነይሩ ስለዝኾነ ድማ ብዙሕ ግዜ ከጥፍእ ዘይመረጸ ስልጣን ድሕሪ መሓዙ እቲ ቀዳማይ ሒዘየ ዘለኹ ዓብ መደብ ነቶም ብሕጽረት ማይ ዝሳቀዩ ዜጋታተይ ማይ ምቕራብዩ ብምባል ኣወጀ
እቶም ትሕተ ባይታው ማይ ዝተረኽበሎም ኩፍራ፣ ሴርጥ፣ ሙዛርክን ሃማዳን ዝበሃሉ ከባቢታት ሒዞሞ ዘለው መጠን ማይ ተለክዐ ብኸመይ ኣሽሓት ኪሎሜትራት ተጓዒዞም ሰብ ናብ ዝነብረሎም ከባቢታት ክበጽሑ ከም ዝኽእሉውን መጽናዕትታት ተገብረ። እቲ ፕሮጀክት ተሃኒጹ ምስ ተዛዘመ ሻሙናይ ኣደነቐ ስራሓት ዓለምና ኮይኑ ናይ ምምዝጋብ ዓቕሚ ኣለዎ ድማ ተባህለ። ምኽንያቱ ኣብ ሓደ ጭው ዝበለ ማእከል በረኻ ኣስታት 2800 ኪሎሜትር ንውሓት ዘለዎ ናይ ዓለምና ዝዓበየ ሰብ ሰርሖ ሩባዩ ክህነጽ ኣንጻር ተፈጥሮ ክትገጥም ዝድርኽ ፍልጠት ገንዘብን ግዜን ዝሓትት ግዙፍ ፕሮጀክት ድማ ይነይሩ። በዚ ምኽንያት ጥራይ ሙሉእ ምድላዋት ንኽግበረሉ ከባቢ 14 ዓመታት ወሲዱ ኣብ 1983 ዓመተ ምህረት እምነ መሰረት እቲ ፕሮጀክት ተነብረ። ሊብያውያን ነቲ ካብ ትሕተ ባይታ ሃገሮም ዝተረኽበ ማይ ንመጀመርታ ግዜ ብጎረሮኦም ንምውራድ 5 ዓመታት ጥራዮም ተጸብዮም ኣብ 2011 ዓመተ ምህረት ጋዳፊ ክቕተል እንከሎ እቶም ቢልዮናት ዶላራት ገንዘብ ዝፈሰሰሎም ፌዝ 1ን ፌዝ 2ን ናይቲ ፕሮጀክት ሙሉእ ብሙሉእ ተዛዚሞም መስርሕ ህንጸት ፌዝ 3 ከዓ ኣብ መስርሒ ነይሩ። ሎሚ 700 ሊብያውያን ካብቲ ጋዳፊ ካብ ትሕቲ ምድሪ ዘውጾማዮም ዝሰትዩ ኣብዛ ኣብ ከባቢኡ ብዘለዎ ሓያላት ዕጡቃት እትምራሕ ናይ ሎሚ ሊብያ እዞም ናይ ማይ ምንጭታት ከም ቀንዲ መሳርሒ ተቃወምትን ዕጡቃት ጉጅለታትን ኮይኑ ዘገልግል። ሓደ ዕጡቅ ጉጅለ ምስ ካልእ ዕጡቅ ጉጅለ ኣብ ዝጋጨወሉ እዋን እታ ፈለማ ዝገብራ ነገር ነዞም ናይ ማይ ቦታታት ምቁጻርያ፣ እቲ ዕላማ ድማ ንህዝቢ ብማይ ጽምኢ ኣሳቂኻ ኣብ ልዕሊ ካልእ ጉጅለ ከም ዝለዓሉ ምግባር እዩ። ሎሚ ጋዳፊ ብሂወት ስለዘየለ ከዓ እቲ መዛዘሚ እቲ ፕሮጀክት ዝኾነ ፌዝ 3 ኣይኮነንዶ መስርሕ ህንጸቱ ዛዚሙ ናብ ምዕራፉ ዘብጽሖ ዝዝክሮ በዓል ስልጣን እኳ የለን። ነቲ ዓብ ሕልሚ ጋዳፊ ሊብያ ትንእሶያ። ጋዳፊ ተማሃራይ ካብ ዝነበረሉ ግዜ ጀሚሩ ንመራሒ ግብጽ ነበር ጀማል ዓብዱል ናስር እንዳ ኣድነቀዩ ዓብዩ። ዓብዱል ናስር ድማ መራሒ ግብጽ ጥራይ ዘይኮነ ቀንዲ አንቀሳቃሲ ዓረብ ሊግ እውን ነይሩ። ሙዓመር አልጋዳፊ ድማ ልክዕ ከም ዓብዱል ናስር ናጽነት ሶሻሊዝምን ሓድነትን እንዳጨርሐ ናብ መድረኻት ሊግ ዓረብ ተቀልቀለ። ናጽነት ካብ ገዛእቲ ሓይልታትን ኢምፔሪያሊስትን፣ ሶሻሊዝም ሃብቲ ሃገሮም ብፍትሓዊ መንገዲ ክጥቀሙ ንዘይከኣሉ ጭኩናት ህዝቢ፣ ሓድነት ድማ ንሃገራት ዓረብ። እዚ ናይ ጋዳፊ ፕሮፓጋንዳ ይነበረን። እንታይ ደኣ ኣብ ባይታ ክውን ኮይኑ ክሪኦ ዝደሊ ሕልሚዮ ሃገራት ዓረብ ብሓደ ሓቢረን ብሓደ መንግስታዊ ስርዓት ንኽመሓደራ ኣብ ትሕቲ ሓንቲ ሰንደቕ ዕላማ ንኽእከባ ሓደ ዓይነት ባጤራ ንኽጥቀማ ብሓደ ወተሃደራዊ ሓይሊ ንኽሕለዋ ድማ ፕሮፖዛል ኣቕረበ። መራሕቲ ሃገራት ዓረብ ግን ንቕልጣፈ ጋዳፊ ብዓይነ ጥርጣረ ብምርኣይ ፍጹም ኣይፈተውን፣ ኣዝዮም ተጠራጠሩ። እቲ ዘይግመት ባህርያቱ ቅሳነት ክፈጥረሎም ኣይከኣለን። ጋዳፊ ድማ ነቲ ሓሳብ ንግዚኡ ብምውንዛፍ ንዕላማታቱ ካብ ጎረቤት ሃገር ክጅምሮ ደለየ። ንሊብያ ምስ ቱኒዝያ ብምጽንባር ሪፐብሊክ ኦፍ ዓረብ እትበሃል ዓባይ ሃገር ምምስራት ኣብ 1974 ዓመተ ምህረት ንሊብያ ምስ ቱኒዝያ ንምጽንባራ ምስ መራሕቲ ቱኒዝያ ብወግዒ ተፈራሪሞም እንተነበሩካ መራሕቲ ቱኒዝያ ክንዲ ናይ ጋዳፊ ጻዕርታት ስለዘይገበሩ ግን እቲ ስምምዕ ናይ ወረቐት ጥራይ ኮይኑ ተረፈ። ጋዳፊ ድማ ዓቕሉ ከጽብብ ጀመረ። ከም ናቱ ጻዕርታት ብዘይ ምግባሮም ንመራሕቲ ሃገራት ዓረብ ኣብ ዝረኸቦም ኣዳራሽ ኣስማቶም ብምጥቃስ ከዋርዶምን ክዝልፎምን ጀመረ። ዕላማ ጋዳፊ ንሃገራት ዓረብ ኣብ ሓደ መስመር ምምጽአን ዲነሩ ወይስ ንኹለን ኣሕቢርካ ምምሕዳርን ብርግጽ ሙዓመር አልጋዳፊ ጥራይ ዝፈልጦ ሓቂ ነይሩ። ኣብ ልዕሊ ሃገራት ዓረብን መራሕተንን ተስፋ ቆሪጹ ነቲ ሕቶ ሒዙ ማዕጾ ካልኦት ሃገራት ኣፍሪቃ ክኹሕኩሕ ዝጀመረላ ዕለት ግን እዚ ሰብኣይ ናይ ስልጣን ህርፋን ኣለዎ ከም ዝበሃል እዩ ገይርዎ። ጋዳፊ ነቲ ንመራሕቲ ሊግ ዓረብ ዘቕረቦ ፕሮፖዛል ስሙ ብምቕያር ጥራይ ናብ ሕብረት ኣፍሪቃ ኣቕረቦ። ንመራሕቲ ሃገራት ኣፍሪቃ ብምእካብ ድማዩ ዩናይትድ ስቴትስ ኦፍ ኣፍሪቃ ትበሃል ሓንቲ ሃገር ዘይንምስርት በሎም። እቶም ንስልጣኖም ልዕሊ ነብሶምን ሃገሮምን ዝፈትዎ መራሕቲ ሃገራት ኣፍሪቃ ግን ነቲ ሕቶ መጽላለዮም ሰሪዖሞ። ጋዳፊ ግን ናይ ብሓቂ ከምኡ ናይ ምግባር ዕላማ ስለ ዝነበሮ ብዙሕ ከይጸንሐዩ ናብ ትግባረ ትውጥን ኣትዩ።
ነቶም ገና ካብ ባዕዳው መግዛእቲ ነጻ ዘይወጹን አንጻር ገዛእቲ ስርዓታት ይቃለሱ ዝነበሩን ናይ ናሚቢያ፣ ደቡብ አፍሪካ፣ ዚምባብዌ፣ ሴራሊዮንን ላይቤሪያን ተቃለስቲ ናጽነት ድማ ብቐጥታ ሓገዛት ከበርክተሎም ጀመረ። በዚ ተግባሩ ዝያዳ ብዓይኒ ምዕራባውያን ከኣቱ ክኢሉ እኳ እንተነበረ ኣብ አፍሪካ ግን ልዑል ተቐባልነት ክረክብ ጀመረ። ጋዳፊ ሃገራት አፍሪካ ንመራኸብ ስልኪ ንኢንተርኔትን አገልግሎታት ቴሌቪዥንን ኣብ ሃገራት ምዕራብ ክምርኮሳ የብለንን ዝበለ መራሒ እውን ነይሩ። 300 ሚሊዮን ዶላር ብምስላዕ ድማ ራስኮም ስታር ዝተሰመየ ትካል ብምስራት ነቶም ኣብ ገጠራዊ ክፋላት አፍሪካ ዝርከቡ ህዝብታት አገልግሎት ኢንተርኔት ንምቕራብ ኣብ 2007 ዓመተ ምህረት ሳተላይት ናብ ጠፈር ወንጨፈ። ላብ ግሪን ዝተሰመየ ትካል ቴሌኮሙኒኬሽን ብምኽፋት እውን ኣብ መብዛሕትአን ሃገራት አፍሪካ አገልግሎት ከም ዝጅምራ ክገብር ክኢልዩ። ጋዳፊ ኣብተን እኹል ትካላት ወሃብቲ አገልግሎት ዘይብለን ሃገራት አፍሪካውን ልዕሊ 20 ሆቴላት ክኸፍት ክኢልዩ። ባንክታት እውን ሃኒጹ። ኣብ ዘመነ ጋዳፊ ቀንዲ መሳኒት ሃገር ባንክ ልምዓት አፍሪካ እታ ብጋዳፊ ትምራሕ ዝነበረት ሊብያ ያኔራ። ነዳዲ ዘለወን ሃገራት አፍሪካ ካብተን መዝመስቲ ዓደንቲ ትካላት ነዳዲ ምዕራባውያን ብምንጋፍ ናይ ገዛ ርእሰን ነዳዲ ሙሉእ ብሙሉእ ባዕለን ከውፃኦን ክጥቀማሉን ምእንቲ ክኽእላ ባንክ ነዳዲ አፍሪካ ዝተሰመየ ትካል ንምምስራት መጽናዕትታት አካይዱ ንምጅማሩ ሎሚ ጽባሕ ኣብ ምባል ነይሩ። ጋዳፊ ጫድ፣ ሱዳንን ኒጀርን ነዳዲአን ብውሽጣዊ ዓቕመን ምእንቲ ከውፅኣ ብዙሕ ደገፋት ገይርዩ። አፍሪካ ልሙዕ መሬትን ክሰርሕ ዝኽእል ዓቕሚ ሰብን እናሃለዋ ብፍጹም ዝጠሚ ህዝቢ ክህልዋ ይግባእን እውን ይብል ነይሩ ጋዳፊ። ነዚ መርገፂኡ ድማ ብቓላት ጥራይ ዘይኮነ ኣብ ጎራብቱ ሃገራት ማሊ፣ ጫድን ሱዳንን ንጽላት ሕርሻ ተን ሃገራት ብምድጋፍ ብተግባር አንጸባሪቕወዩ። አፍሪካ ሓደ ሓያል ባጤራ ንኽትጥቀም ማእከላይ ባንክ አፍሪካን ኣብ አፍሪካን ዝካየዱ ልምዓታውያን ንጥፈታት ዝሕግዝን ባንክ ኢንቨስትመንት ክምስርትን ኩሉ ኣድላይ ዝበሎ መጽናዕትታት ኣካይዱ ነይሩ። ሊብያ ኣብ ዓለምና እታ ዝዓበየ ሰብ ሰርሖ ሩባ ዘለዋ ሃገር ብምዃና ነዚ ተመክሮኣ ተጠቂማ ተመሳሳሊ ናይ ማይ ጸገማት ንዘለዎምን ድርቂ ንዘጥቅዖምን ናይቲ ከባቢ ሃገራት ነቲ ፕሮጀክት ንምስፍሕፋሕ ዓበይቲ ውጥናት ነይሮም እዮም። ጋዳፊ ቁጠባ ሊብያ ኣብ ትሕቲ ሙሉእ ቁፅፅር መንግስቲ ከም ዝኸውን ምግባሩ ዓውዲ ግላውነት በቲ ዝድለ መንገዲ ዓብየን ብምባል ዝወቕስዎ ወገናት ኣለዉ። መንግስቲ ንኹሎም ዜጋታቱ ገዛ ሃኒጹ ንኸረክቦም ልዑል መጠን ቆራጽነት ዝነበሮን ብተግባር ዘረጋገጾን እንተኾነውን ኣብ ዘመነ ስልጣን ጋዳፊ ገዛ ዘይነበሮም ሊብያውያን ግን ነይሮም እዮም። ቁጠባት ሃገር ብቐንዱ ኣብ መሸጣ ነዳዲ ጥራይ ከም ዝምርኮስ ገይሩ ካልኦት ምንጫዕታዊታት ክፈጥር ኣይከኣለን ብምባል ዝወቕስዎውን ብዙሓት እዮም። ብፍላይ ኣብ ዳሕረዋይ ዘመነ ስልጣኑ ንሱን ደቁን ኣዝዮም ሓሸሽትን ውልቀ መለኽትን ኮይኖም ነይሮም ዝብል ነቐፌታታት እውን ይቐርቡሉ እዮም። ብርግጽ እቲ ብጋዳፊ ዝምራሕ ዝነበረ መንግስቲ ሊብያ ብዙሓት ድኽመታትን ጌጋታትን ነይሮም እዮም። እንተኾነ ግን ማዕረ ምስቶም ብዛዕባኦም ክንዲ ፍረ ኣድሪ ዘይጭነቑ ጸላእቲ ጋዳፊ ሓቢሮም ሃገሮም ብሰብ ኣልቦ ነፈርቲ ከም እትድብደብ ገይሮም ንጋዳፊ ኣሕሲሮምን ኣዋሪዶምን ክቐትልዎ ዝገብር ግን ኣይነበረን። እቲ ግዜ ግን ሃገረ ሊብያ ብምልእታ ዝሓመመትሉ ግዜ ነይሩ። ጋዜጠኛ ሲቢኤስ ኣለን ፒዚ ብዛዕባ ሊብያ ዜና ብዘቕርበሉ ዝነበረ ግዜ ሊብያውያን ንኣሜሪካ በጃኽን ሃገርና ብቦምባታት ደብድብያ ብምባል ይምሕፀንዋ ኣለዉ ኢሉ ድሕሪ ምዝራቡ እቲ ጋዜጠኛ ናብ ሓደ ሊብያዊ ጸግዕ ብምባል ኣሜሪካ ክድብድበኩም ትምሕፀኑ ኣለኹም ኣብቲ ደብዳብ ንጹሃን ሰባት እንተ ተቐትሉኸ ብምባል ሓተቶ። መልሲ እቲ ሊብያዊ ግን ኣሰንባዲኡ ነይሩ። ዝሞተ ይሙት ኣይግድሰናን እዩ እቲ ዕብዳን ተወዲኡ ጋዳፊ ብግፍዒ ተቐቲሉ ብሰናይ ድሌት ዜጋታታ ንሊብያ ናብ ሓመድ ካብ ዝቐየራ ሃገራት ናይ ሓንቲ ሃገር መራሒ ዝነበረ ባራክ ኦባማ ኣብቲ ንኣሜሪካ ዝመርሓሉ 8 ናይ ስልጣን ዓመታቱ ካብ ዝወሰዶም ስጉምትታት ኣየናዩ ኣዝዩ ዘጣዕሰካ ተባሂሉ ተሓተተ። ኦባማ ድማ ንጋዳፊ ክንቀትል ክንውስን እንከለና ብዛዕባ መጻኢ ዕድል ሊብያ ዝኾነ ይኹን ውጥንን ግምትን ኣይነበረናን፣ ስለዚ ንስዩ ዘጣዕሰኒ ክብል መለሰ።
حاكيو بزبلو قداي بزوح دبلوماسياوي حبب زيفتو دونالد ترامب خا أمريكا نقادافن صدام حسين كتقتل زدرخا زخون يخون بوقع مخنياتاي نبران بمبالي أمن كابزالو مزلا زفرارست ليبيا اتا قاداف زمرحا زنبر ليبيا بعسر تأيد تحيش بمبال دما يزارب ጋዜጠኛ CNN ድማ ብዛዕባ ተብታሃገር ዝካየድ ዝነበረ ጉዳይ ምግሃስ ሰብኣዊ መሰላትከ ብምባል ሓተቶ ትራምፕ ድማ ሎም ሊብያውያን ሰብኣዊ መሰሎም ይኽበረሎም ኣሎ ኢልካ ትሓስብ ናብ ዝኸፍአ ዓዘቕቲና ኮ ሸሚምናዮም ብምባል ይምልሰሉ ሻህዶ ይሕሸካ ባን ተባሂሉ ዝተሓተተ ተምሃራይ ካብ ትባን ቆሪሰ ኣብ ትሻህጥ ሊቐ ክበልዐ ከም ዝበለ ኣብ ልዕልቲ ዝነበሩ ኣዝዩ ምቹእ ህይወት ጉዳይ ዲሞክራሲ ዘተሓሳሰቦም ሊብያውያን ሎሚ ዲሞክራሲ ንምስፋን ምቹእ ህይወቶምን ሰላሞምን ዝሰኣኑ ህዝቢዮም ኮይኖም ዘለው ሎሚ እቲ ኣጋያፂ ህይወት ኣብ ቀረባ ግዜ ክምለሰሎም ከም ዘይክእል ርግፀኛታት እዮም ድሕሪ ማይ ናብ በዓትን ደሞ ኮይኑ ናይ ሎም ጸሎቶም ካብ ስብርባራ ጽዋራት ድሒንካ ንጽባሕ ምርኣያዮ ንሱውን ግን ኣብ ፍቓድ ዕጡቓት ጉጅለታት ተሃገር ዝተመስረተዩ ክብራት ተኸታተልቲ መስትያት ዓለም ንሎሚ ዝዳለናዮ ንዘመነ ሙዓመር አልጋዳፍን ናይ ሽዑ ሊብያን ዝደስስ ትሕዝቶ እዚ ዝተኸታተልኩም ወይ ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ